مريت يكون ما خو حمدنا أحلفنا ينهدل نطب ماي بحرنا الذي دمايو تفكيمنا يبرت مسواتي خفيلنا قربنا يبحرنا حماسين سراي كولغو دايدنكل حماسين سراي كولغو دايدنكل زمهرسن حتبركا تاش كله مستحل نعون تأكب قداينا نعلن انفخايو هدي ذي عقت معبل امبلي اي قضاء النيبل انفخايو هدي ذي عقت معبل امبلي اي قضاء النيبل انفعي خايو ما يحارنك هدول حارنك خايو ذي دفر عردي ذي ثمر قلقل ذي ترر عندي حارنك خايو ذي دفر عردي ذي ثمر قلقل ذي ترر عندي إن حبر بغيو بحضر من قدي I am my sister's keeper. I am my brother's keeper. I am my sister's keeper. I am my brother's keeper. I am my sister's keeper. Think big, start small, scale fast. Think big, start small, and scale it faster. ይሄ ብርጭቆ ባዶ አይደለም። ይሄ ብርጭቆ ባዶ አይደለም። አየር አለበት። በውስጡ አየር አለ። ውሃ ስታስገባ አየሩ ይወጣል። ልክ ውሃ ጨምርበት ስፍራ ይለቃል። Nigerians and Indians were both colonized by the British. But the Indians rejected the British culture. They rejected the British religion. They rejected the British food. They rejected the British way of doing things and hold on to the British technology. አብዛኛው አፍሪካ እና ህንድ በኮሎኒ የገዛችው እንግሊዝ ናት። እና ህንዶች የእንግሊዝን ሃይማኖት አልተቀበሉም። የእንግሊዝን አለባበስ አልተቀበሉም። የእንግሊዝን ቋንቋ አልተቀበሉም። የእንግሊዝን አድሚኒስትሬሽን ስታይል አልተቀበሉም። ሰላም ተኸታተልቲ ናይ ቻነል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትሩ ምንዮት እዩ ኣብዛ ቪድዮ እዚኣ ኣገዳሲ ሓበሬታ ብዛዕባ ኣቢ ከምዚ ትሪእዎ ፀናሕኩም ኣቢ ዳርጋ መብዛሕትኡ ነገራቱ ቀዲሑ ዝጥቀም ምዃኑ እቲ መቕዳሕ ድማ ካብ መሰረቱ ኣብ ፖለቲካዊ ጉዕዞናቱ እንታይ ከም ዝመስል ክንርኢ ኢና እዚ ሕጂ ንኣብነት ብዙሓት ሰባት እዮም ዝነቕፍዎ ዘለዉ ናይ ካልኦት ሓሳባት ተጠቂሙ ኣነ ከም ጆርጅ ክሪኦ ከለኹ ነዚ ዝብሎ ዘሎ ካብ ካልኦት ሰማት ሰብዒዩ ካብ ካልኦት ዓበይቲ መራሕቲ ወሲዱ ዝጥቀመሉ ቃላት ኣብ ተግባር እንተዝጥቀመሉ ፀገም ኣይመሃለወን እንታይ ዳ ዝገብር ዘሎ ንዑ ተጠቂሙ ሓደ በሊሕ ሰብ ክመስል ይፍትን ካልእ ድማ ዓብ ነገር ክሰርሕ ዝኽእል ኮይኑ ዝስማዕ ዘሎ ስለዚ ማኒፑሌሽን ቴክኒክስ ናቱ ናይ ምትላል ዓቕሙ ዝለዓለ ምዃኑ ካልኣዩ እዚ ትሪእዎ ዘለኹም ኣቢ ጠቕላላ ደረጃ ንቕሓት ናቱ ወይ ካብ ፖለቲካዊ መርሕነት ናቱ ስትራቴጂ ናቱ ኩሉ ብናይ ካልኦት ዝዝወር ምዃኑ እውን ዘተንባሃልካ እዩ ፅንሄልና ክንሪኦ ኢና እቲ ቀንዲ ሓደገኛ ናቱ ድማ ኣቢ ካብ ተራ ሰባት ከም ዝክቐድሕ ዝኽእል ተኮይኑ እቶም ካልኦት ዓበይቲ ፖለቲከኛታት ሓይልታት ናይ ኣሜሪካ ይኹኑ ናይ ኢማራት ይኹኑ ናይ ስዑድያታት ክሳዕ ክንደይ ክዝውርዎ ከም ዝኽእሉ ካብ ዝነኣሹ ነገራት ክትግምት ትኽእል ኣብዛ ቪድዮ እዚኣ ብዛዕባ ባሕሪ ዝኽየድ ዘሎ ዘረባ ወይ መናውራ ብኢትዮጵያውያን መጀመርያ ክንሪኦ ኢና እቲ ዝዓበየ ብድሕሪኡ ዘሎ ሓይሊ መብዛሕትና ዘይተረዳናዮ ዘለና ኣብዚ ቪድዮ ኣብዚ ቻነል ግን ተደጋጋሚ ዘተንባሃልኩም ዘለኹ ኣብ ካልኦት ሃገራት ክግበር ከሎ ብፍላይ ኣብ የመንን ኣብ ሱዳንን ፅንሄልና ክንሪኦ ኢና ብትክክል ድማ እዚ ኣብ ኤርትራ እውን ክትግበር ዝፍተን ዘሎ ንዑ ዘተንብህ ነገራት ክንርኢ ኢና ስለዚ እዛ ቪድዮ እዚኣ ዝተፈላለየ ሓበሬታ ናይ ውሽጣዊ ጉዳያት ናትና ጥራይ ዘይኮነስ ናይ ዓበይቲ ጂኦፖለቲካውያን ሓይልታት ዝንቀሳቐሰሉ ሓይሊ ክንርኢ ኢና ዓቕሊ ጌርኩም ክሳብ መወዳእታ ተኸታቲልኩማ ድማ ኣብዚ እዋን እዚ መርሕነት ናይ ኤርትራ እንታይ ክኽተል ይኽእል ወይ እንታይ ይገብር ኣሎ ግምታት ክንወስድ ኢና ኣገዳሲ መልእኽቲ ድማ ኣለና መወዳእታ ክገብሮ ዝኽእላኒ ስለዚ ላይክ ግበሩ ሰፖርት ግበር ነዚ ቻነል ከም ወትሩ ክሳብ መወዳእታ ፅኒኢልና ተሰሚዕና ድማ ካብ ዝተፈላለዩ ኤክስፐርትስ ትምህርቲ ክንወስድ ኢና ነዚኣ ሕጂ ጀሚርናዮ ዘለና ዝተፈላለየ ቫይራል ኮይና ዘላ ቪድዮ እዚኣ ኣቢ ክሳብ ክንደይ ካብ ንኣሽቱ ቆልዑ እውን ከይተረፈ ክቐድሕ ድሕር ዘይብሉ ምዃኑ መቕድሑ ጥራይ ዘይኮነስ ካብ ናቱ ገይሩ ድማ ዝገልፅ ምዃኑ ልዕሊ ኩሉ ድማ ነዚ ዝብሎ ዘሎ እንተዘተግብሮኻ ክንደይናይ ናይዚ ናይጀርያ ወሲድዎ ዝነበረሲ ህንድሲ ኣብ እንግሊዝሲ ንብዙሓት ሃገራት ገዚኣ ኣብ ኩለን ሃገራት ድማ ሃይማኖታን ባህላን ገለመለን ኩሉ ገዲፋቶ ንሕና ኣፍሪካውያን ኩሉ ወሲድና ይብላ ኣሎ ኤግዛክትሊ ነቲ ዝብሎ ዘሎ ከተግብር ዘይከኣለ ሰብ ምዃኑ ድማ ኣነ ይነቕፎ ማለት ሕጂ መጀመርያ ጉዳይ ባሕሪ
بعبيت كيلاتات أمريكا وكزرب جميل له زي ما بقسنا كنتات كم زخون غنرينا نسمع سكاب زي حداش ريبورت وتي أزلاناتهم أبز يعني جمر إيباون تاكريو كم لقبا هاجرات ممرق أفريقيا حتى أفدق بحري باون تاكريو كم لقبا أمريكاوي تنتاني بوليتيكا لاورس فريمان قليزهم هاجرات ممرق أفريقيا زباوي إيكونومي بحوار نملمع أبا زكا لهم قدات ميت كجبرو يقبا دمايلهم قدماي منستر دكتور أبي حمد إثيوبيا ودبات أفدق بحري نحبراوي ربحان يبخا ناي مقبال من قرطات كم تختل مجلسهم يذكريهم وتم قدماي منستر أبا ذهبوا مبرهي ملكا مدراوي أكمامتان تاريخاوي إيكونومياوي قدات بملعل مدرة مقبارهم ذكريهم ازي مسارت بمقبار مسجل قالوا زينا إثيوبيا صانحيت زجبرو توم تنتاني كابا أفريقيا ببزحي حزبي أبا خلاي بركي تركب هاجر إثيوبيا خمس عينة حتو من العلا فتحوي بمبال نيكونومياوي عبيت ازي زوبا لعل ربحا كم الهلو على العلوم. If people understood more about physical economic growth ኢትዮጵያን ኣፍደገ ባሕሪ ንኢኮኖሚያዊ ዕቤት ኣድላይ ምዃኑ እናተረድኡ መጺኦም እዮም እዚ ሕቶ ኣፍደገ ባሕሪ ምኽንያታዊ ጥራሕ ዘይኮነስ ትኽክለኛን ፍትሓውን ምዃኑ እውን ይርድኡ እዮም ኢትዮጵያ ብወገን ቀይሕ ባሕሪ ወደብ እንትህልዋ ካብ ዓርሳ ብዝሓለፈ ኣብ ምብራቕ ኣፍሪካ እውን ልዑል ዕቤት ዘምጽእ ብሚልዮናት ዝቑጸሩ ዜጋታት እውን ተረባሕቲ ዝገብርን እዩ that would be increased between Ethiopia by having a port on the Red Sea بمنصر حتو فتحاوي تربحنت انترا هاجرات مبرق أفريقيا حتو أفدق بحري بأباو نمردان نمجنزامن زق المية كجمرا كم زقبا ونا جنزيبهم بزخنا دما هاجرات مبرق أفريقيا حتو أفدق بحري تبيان باونتا كرد أو يقبا يوم زبلهم. So if we look at how do we increase the physical economic growth ኣብ ቀርና ኣፍሪካ ዝርከቡ ዜጋታትን ሃገራትን ቁጠባዊ ዕቤት ከመይ ክውስኽ ይኽእል ኢልና እንትንሓስብ ናይ ዝሕቶ መልሲ ኣብ ኢትዮጵያውያን ዝተመርኮሰ ኮይኑ ንረኽቦ ኢትዮጵያ ኣብቲ ዞባ ንኢኮኖሚያዊ ዕቤት ማእኸል ምዃና ንካልኦት ሃገራት እውን ዝረብሕ እዩ growth center and this will benefit all the other countries أفدق بحري طرح زيخونس أب مبرق أفريقيا زلو بركت زبل ودبات نزواوي ربحا إيكونومي عبيتن متقام زكالو لخونتات أب قمت بمتاو ميت ككايدو زيصوعو لاورز فريمان مدرة دكتور أبي حمد زلعلو وهيب خانايم قبال مخنياتاون ميزاناون ممارسي بمتقاسيو نيروم We need political leaders and statesmen who rise above this ኣመራርሓታት ፖለቲካ ትኹነታት በኣጽንኦት ብምክትታል ኣብ ኣፍሪካ ዘሎ ከይድታት ፖለቲካ ምዕዛብን ኣዝዩ ኣገዳሲ እዩ ሕድሕድ ፖለቲካዊ ልኡኽትኡ ምስ ግዳማዊ ሓይልታት ዝተተሓዙ ዝፍጸሙን እዮም ስለ ዝኾነ እቲ ግድብ ሃገራት ኣፍሪካ ንኸይዓብያን ላዕለውነቶም ከየኽብሩን ዝዓለሙ እዮም እዚ ሃገራት ኣፍሪካ ካብ ዓርሰን ዝፍልፍል ድሌትን ረብሓን መሰረት ዝገበሩ ውሳነታት ንኸይመሓላልፉ ምክልኻል እዩ ኣብ ዞባ ቀርኒ ኣፍሪካ ዝርከባ ሃገራት መራሕትን እቲ ዞባ ብኸመይ ብኢኮኖሚ ክዓቢ ይግባእ ኣብ ዝብሉ ጉዳያት ኣብ ዙርያ ጠረጴዛ ኮፍ ኢሎም ምይጥ ከካይዱ ይግባእ can sit down and discuss how the region will grow economically. كابزي حليفو دما ممارزتات أفدق بحري نمراحتي طراح زقدف زي خونس سوميان تمرامرتي اتشي عوديون تمايتهم مفتحي حساب ككافلو يقبايلهم سلازي كم تسمعوا زلهم مجمريا بإكسبرت سجمر تكونتات أبزي بنصور كنرياز قبانا حدا تي economic integration قدام التسلام كلهم منقصات كلهم بوغن إيرتراي بوغن كالوت بزح تزرب له زنبريو أقدا سنتونا لو نتزوبا عبارة سرح نخجبر أزيك بحال كلوجن أبزح جوان تزارب وزلو بوغن إثيوبيا سنهلنا كنرينا أفتق بحر ديوم زلو ويس أفتق بحر نخطكمو واقع خبيرنا دي تحطو ويس أفتق بحر كوهابو ስለዚህ እቲ ብተደጋጋሚ ክዛረቡ ከለዎ ኢኮኖሚክ ኢንተግሬሽን ወዝና ኣብነዚ ኤክስፐርት ክዛረብ ከሎ ኣፍደገ ባሕሪ ኢትዮጵያ ምሃብ ንቁጠባ ናይቲ ዞባ ከመይ ገይሩ ክጠቅም ከፊልና ክንጥቀማይ ንኽእልና ብናፃ ንሕና ንጥቀመሉ ኣፍደገ ባሕሪና ንድል ዘለና ናትና ናቫል ቤዝ ወይ ከዓ ወታደራዊ መደበር ንገብሮ ናብቲ ቀርኒ ኣፍሪካ ንቋፀሮ ስለዚ ኣይነይቲ ሃገር እያ ነዚኦም ውራይ ኦኬ ኢላ ኣፍደገ ባሕሪ ክትቦም ምክንያቱ ሓደ كم إثيوبيا زمسل أبا هاجر متي أفتك بحريب كا حسب هيب كايو وتهدراو مدبر ناتو كمون وتهدراوي حيل بحراو تهنيسو أي كفلين أي وتسنين أنت حيل كاس بحنا قلنا تاخذ جبر سلزي كلها توم زيهم زبلو زلو نتي كون النت نايلو لاو النت حسام يم زارب زلو أب بوغنير ترى عطون سلزخونه انتاي زبلت منقس بجاكات قدم زبلو مس أبي يكون مس منقس إثيوبيا انتاي الزرارب نيرو أبي تطويلو انتاي تكونتات زتقلت حبريتاي لنزدما أتنهي لنا كريينا مس إمارات جنوبرم كونتات
أب إمارات أب عسب بيس كم زنبرم أب تاب يمن زكبر زنبر وجي أب زوان زجنت طويل خمسة جرالو أب زوان زي أب زلنكني أب دحلاك إسرائيل حدا مدبر كم زنبر عقل ملا تجرب على لوجن منكسير تراد ما بتدقاقامي على الجزيرة ون حبريتها وتنيرو إرترا زخونة يكون مدبرنا إسرائيل كم زي بالله يجلس الله سلزي الزون بستفل عليه من قدي وتعلو نا إثيوبيا دليت انتايوجن برقت كاب أفهم كن سمع كن كلا لنا سمعناه ناون بتدقاقامي زدلي وزلو ساتم بحسر من قد زتقبل أفتك بحر ده يكونه نساتم زونون زم حضرون وتهدر بيز أفتك بحريم زلو سلز كبير ترانتهم زلو زيهم سبعتهم مريت كفلونا يم زلو سلز بمريت كن كاير نخلينا بقول ملك كن كاير نخلنا خلو أفتك بحر كفيتكم هبونا كابتلو لاو مريتنا يرتر هبونا يزبل زدما بتخكل نتلو لاو نتنا يتهجر زت حسيو أزيك بالكلوجن حنت تنهي لون كريكمي كابيك كم زخلت كونتات حنت أبزك الرياضة لنا أبي أحمد كابا مزاجو بس زربانا تزدق عملو زلو حنت فيديو بإنجليش تقربت ريه and this is very very important in psychology نايتسب نغردوك تحجزنا تخليها نزيا ما نسمع تمارسنا أبت قدينا بحرن قدينا geopolitics إنكناتينا. Abba Dula Gemeda, the former Oromo regional president, is known to be a staunch adherent of the prosperity gospel. His influence extends to mentoring and facilitating the rise of numerous Oromo politicians to positions of power. Abba Dula Gemeda's زتري وزلهم ناي أورومو بوليتيكانيا هذا كابتي كندي هندسي نايتهم دك أورومو بوليتيكانيا تات نفسد أنزمت أولو زهندسة بنسي زبحال زلوا بزوان زدما قدينا إثيوبيا مخالوت إكسبرتس ممكن سمعينا أزيو أبدا دليل زخون ويك حدا جنيا زخون درجة بتهلا حدا كابت هندسة نسوس تكملوا سبزي كمي مخانوس كان اسمع كمي بخميتي ناي أورومو سلطان كم هندس جيرو قدينا بحر دما نبي جزء سلام تهم تكملوا له نمتى جندايز تكملوا زلو أفدق بحر دي بتخكل اليوم إثيوبيا أبز جزالاتو أفدق بحري كابت كالس أجمعنا إثيوبيا ديك قدامنا توهيبو بزعبا قداي بحر زرب زلو انتهي تزعبي سيلي نبي جزء نمخاديو نزبل The association with corruption is well documented, and in 2015, he was exposed for obtaining fake degrees from a diploma mill. The prevalence of counterfeit educational credentials in Oromia has been a deeply troubling scandal. With the purported blessings and guidance of Abba Dula, numerous Oromo politicians have assumed positions within Ethiopia's government based on these fraudulent degrees. In a similar vein, Abiy Ahmed's academic background, including his claimed doctorate, is shrouded in a complex web of plagiarism, perplexing omissions, and unanswered questions. The notion that he might be celebrated as the first person to attain a doctorate without even completing high school. So comes in the Rio de Lana at the Konatat أبنايزيوم أورومو كنري خلنا السيستماتيكالي دارجا كلاتهم بوليتيكانيات ناي أورومو ترى كونس ناي إثيوبيا ولا ناي تجري تاريخ يوم نفسه كفت بوليتيكانيا دكتور ماستر ديجري قال ملك كم زلوم يوم زنا كرزلو زد ما هرب بفلا زنا أورومو بتدقق جامي كم السن بعلو التناتو ديجري كم خمسة نبرة ناي أبي بتدقق جامي أملك تحطه زاتو دكتوريت كم زلو مخنياتو هذا كابت مدام نمتنايزي كنسمعت أنا هنا even أب كاب هاي سكول جميرو زوسرو ناي تمرتات بتخكل كرجاجة زخل كم زي كونن الكريدنشالز ناتوين I don't know نمالته ولا نكلاتهم كتزعرب له تخليها هاو كم كلاتهم دكاتر كوينهم أبي بيت مرتيهم تماهيرهم كتب التخليها جن again and again التملك ناي تمرتي أبزينا أبي أبز حلف عمش عمز التخطلو كن ريا خلنا even كابيك أدحي تخصيص زل حتى كجرمكم نزيه سمعوا this is one of the more حتى كابت تجربنا أنتم على كمنا بكلام زجرنا أمنت تقبلوا تكنولوجيا نوقتنا تقبلها. Take example Sweden. I can go to a shop, get an iPhone 12, credit. House, credit. Car, credit. Everything is credit. Even underwear, you can get it on credit. If you lose your job, you lose everything and you can go to the streets, okay? In Uganda, if you lose your job, you get to keep everything. In Europa girls, and so, betu, بالدرنو. even كابزا قال عايو قد يشوف زبحال زلو بالت كم ناتو جيروخا كم president كم prime minister نهاجر يزارب زلو انتهي تبلزني هذا أبي أوروبا وأب أمريكا بزقال لك أبي أوروبا تبل أمريكا تزقال لك example معناته أمريكا بكريديت زنا برهاجر شلون زخانة هذا أب أمريكا تجز بنتهي تبلزني كنت كونسبت تقدر دوا مالتيو بزعب أفريقيا ونسلو زخانة
ኣብ ኣፍሪካ ኣብ ኣሜሪካ ሰብ ገዛ ክገዝእ ከሎ ብለቃሕ እዩ ክሬዲት ካርድ ለቃሕ መብዛሕትኡ ሰብ ብክሬዲት ዝገዝእ ገዛ ክገዝእ ከሎ ከምኡ መኪና ክገዝእ ከሎ ከምኡ ቴሌቪዥን ክገዝእ ከሎ ከምኡ ቴሌፎን ክገዝእ ከሎ ከምኡ ሳምታይምስ ዋላ እቲ ወርቂ ዋላ እቲ ኩስትመናቶምን ብክሬዲት እዮም ዝገዝእዎ ስለዚ ካብ ስራሕ ተሰይጎም ዞም ሰባት እዚኣቶም ስትሬት ናብ ሆምለስነስ እዮም ዝኸዱ ይብለኩም ትብል ኣላ ስለምንታይ ኣሜሪካ ኢለያ ምክንያቱ እታ ጓል ጌጋ ነይርዋ እዚ ኣቢ ዝርድኦ እንዶ ዝኾነ ኣብ ኤሮፓ ኣርባይትሎስ ወይ ከዓ አንኤምፕሎይመንት ዝበሃል ኣብ ኤሮፓ ኣሜሪካ የለን እሱ ስለዚ ካብ ቆልዓ ቀዲሑ ስትሬት ነቲ ናይታ ቆልዓ ስለ ዝደግም ዘሎ ክሳብ ክንደይ ናይ መቕዳሕ ዓቕሚ ወላቱ ዝቆድሖ ዘሎ ንምንታይ ኮንቴክስት ከም ዝጥቀመሉ እውን ኣይፈለጥን እዩ ስለምንታይ ኣነ ናይዚኣ ጓል ኣብ ኣፍሪካ ኮይና ትዛረቦ ዘላ ግን ኣይርዳእኒ ናይ ኤሮፓ ኣብ ስዊትዘርላንድ እየ ዝቕመጥ ኣብ ስዊትዘርላንድ ስራሕ እንተለካ ክትልቃሕ ትኽእል ካብ ድሌትካ ካብ ስራሕ ምስ ተዘጎግካ ግን ኣብ ፅርግያ ይኮንካ እንትድርበ ንዓመት ንክልተ ዓመት አንኤምፕሎይመንት ኦርጋናይዜሽን ወይ ከዓ ኣርባይትሎስ ዝበሃል ኣለና ካብ ደሞዝካ 5,000 ነርካ 4,000 ወይ 80% ናይ ደሞዝካ ትኸፈል ድሕሪኡ ኣብ ውሽጢ ክልተ ዓመት ወይ ዓመት ስራሕ ተዘይረኺብካ ድማ ሶሻል ዝበሃል ኣለና ስለዚ ሰብ ሆምለስ ኣይከውን ኣብ ኤሮፓ ነዚ ስለ ዘይፈለጦቶ እዚ ፕራይም ሚኒስተር ግን ነዚ እውን ከፃርፅ ስለ ዘይክል ካብ ቆልዑት ቀዲሑ ስትሬት ከምኡ ገይሩ ዝዛረብ ዘሎ ኣብ ኣሜሪካ ግን እቲ አንኤምፕሎይመንት ዝበሃል ንውዕዳት ሰባት ጥራይ ዝውሃብ እቶም ሃይ ሌቨል ኤምፕሎይመንት ዘለዎም ወይ ከዓ ኣብ ዓበይቲ ኮርፖሬሽን ዝሰርሑ ጥራይ ክህልዎም ዝኽእል እምበር ተራ ሰብ ካብ ስርሑ ምስ ተሰጎገ ኣብ ውሽጢ 2 ሰሙን 3 ሰሙን ኣታዊ ስለ ዘይብሉ ዕዳ ስለ ዘሎ ብዕዳ ስለ ዝነብር ሆምለስ ክኸውን ይኽእል እዩ ክብል ፈቲኑ ስለዚ ኣብ ኣፍሪካ ዘሎ ህዝቢ እንታይ ትብል ዘላሳ ክገዝእ ከሎ መኪና እንተገዝኡ ብካሽ ገንዘብ እዩ ዝገዝእ ገዛ እንተገዝኡ ብካሽ ገንዘብ ካብ ባንክ ተለቂሑ ይኮን ካብ ስራሕና ክንስጓው ከለና ኣብ ኣፍሪካ ኢላ ኣብ ሆምለስነስ ኣይኮንና ንኸውን ንሕና እንታይ ዳ ነቲ ዘለና ገዛ ገንዘብናን ክዳናን ናትና እዩ ስለዚ ኣብቲ ገዛና ንቕመጥ ትብል ኣላ ስለዚ መን እዩ ድኻ ህዝቢ ኣሜሪካ ድዩ ድኻ ህዝቢ ኣፍሪካ ትልካ ህዝቢ ኣፍሪካ ወላ ውሑድ ገንዘብ ይሃልዎ እቲ ገንዘቡ ገንዘቡ እዩ እቲ ክዳን ክዳኑ እዩ እታ መኪና መኪኑ እዩ መኪና እንተለዎ እታ ብሽክሌታ ብሽክሌቱ እዩ ብገንዘቡ ስለዚ ገዛ ተለቂሑ ይኮነን ገዚዋ እያ ትበሃል ነይራ ነዚኣ ተኣክል ዘረባ እውን ቀዲሑ ይዛረብ ዘሎ ስምዕዋ እጂ ንእሽተይ ድሕሪ ናብቲ ኔክስት ስልኩ ብድር ነው መኪናው ብድር ነው አንዳንዴ ጌጣጌጥም ወርቅም ምናምንም ውድ ልብሶችም በብድር ይወስዳል ግን ሀብታም ሀገር ነን ይላሉ አንድ ሰው ከስራ ቢባረር በማግስቱ ያሉትን ቁሳቁሶች የመወሰድ አቅሙ በጣም ከአውሮፓና ከስራ ቢባረር በማግስቱ ያሉትን ቁሳቁሶች የመወሰድ አቅሙ በጣም ከአውሮፓና ካደጉ ሀገራት አንጻር ያነሰ ነው እዚ ናይ ኣብ ትሰምዑ ፀኒዕኩም ኦሪጂናል ትምህርቲ የብሉን ዶክትሬት የብሉን ፒኤችዲ የብሉን ዝበሃል ወይ ዶክትሬት የብሉን ማስትሬት የብሉን ዝበሃል ናይ ኤርትራ ፕሬዚደንት ዝዛረበ ድማ ስምዑ ብቅዓት ናይ መን ንኸተወዳድሩ How do you manage the fabrication? How do you manage Africa? How do you manage these marginalized parts of the world? You create conflict between Eritrea and Ethiopia, conflict here and there, internal conflicts, tribal, clan, ethnic, all sorts of conflicts are there. These are tools for intervention. If you don't bow, you are an authoritarian, you are a dictatorship, you are all sorts of ugly things in their own eyes. This has become very monotonous. It's boring. And people have learned a lot. We say, enough is enough. We have to... ሓንቲ ክነግረኩም ንኢሳያስ ንፕሬዚደንት ኢሳያስ ሰብ ክፈትዎ ክፀልኦ ይኽእል እዩ ኣነ ከምዚ ናይ ኣቢ ካበይ ተማሂሩ ኣይፈልጥን ኣነ ግን ካብ ኤርትራ ሓደ ዲግሪ ኣብዚ ድማ ኣብ ዩኒቨርሲቲ ናይ ኖርት ዌስት ስዊትዘርላንድ ዝበሃል ባችለር ዲግሪ ማስተር ዲግሪ ኣለኒ ብኢንተርናሽናል ማኔጅመንት ማለት እዩ ኢሳያስ ዝጥቀመሉ ናይ ጂኦፖለቲክስ ርዲት ናይ ኣሜሪካን ፖለቲክስ ከምኡውን ኣገባብ ናይ ኣዘራርቡ ብቅዓት ናይ ትንተንኡ ኣብቲ ኩነታት ናይ ጂኦፖለቲክስ እየ ዝብለኩም ዘለኹ ፍተዎ ፅላዮ ሂዝ ቨሪ ቨሪ ጉድ ሓቂ ንምዝራብ ብጣዕሚ ንፉዕ እዩ ርዲት ናቱ ድማ ብቐረባ ዳትስ ዋይ ናይ ኢሳያስ ዘረባ ኣፍሪካውያን ይኹኑ ካልኦት ወሲዶም እዚ ሕጂ ካልኦት እዮም ሰሪሖም ኣፍሪካን ስትሪም ዝበሃል ሰሪሖም እዮም ዘብልዎ ደሎ ቢካዝ ዋን ኦፍ ኣብ ኣፍሪካውያን መራሕቲ ዘለዉ ዘረባ ናቱ ኮት ጌርካ ንክሸር ክትገብሮ መሰብ ክሰምዖ ዝኽእል ዓይነት ዘረባ ስለ ዝኾነ Have you ever ናይ ኣቢ ከምኡ ሪኢኹም ትፈልጡ ዶ ምናልባት ኣብ ስልጣን ምፅንሕ ድሕሪ ዳሕራይ ከምኡ ክኸውን ይኽእል እዩ ክትብሉ ትኽእሉ ኢኹም ኣቢ እተን እንኮ ዝጥቀሳ ዘረባ ናቱ ዝቀጥሐን እዩ ስለዚ እንታይ ማለት እዩ ብቅዓት ናይ ሓደ ምሕደራ ኣትሊስት ኣብ ዘረባ ማለት እዩ ፕሬዚደንት ናይ ኤርትራ እገዳ እንተዘይወርዶ ኩነታት ተዘይወርዶ እቲ ቁጠባ እንታይ ምኾነ ካልእ ኣርእስቲ እዩ ስለዚ ሓቂ ንምዝራብ ማለት ኣነ ከም ውልቀይ ትፈልጦን ኢኹም ኣም ኖት ቢግ ፋን በቲ ምሕደራ ናይ ኢሳያስ ዝዓበየ ፋን ናቱ ወይ ደጋፊ ናቱ ይኮንኩን በት ስቲል
تناتو بقعت سلودي فوتو وي عبد دغافنا سلودي كونكو تناتو بقعت كناشو وي كقوناصو بايدلني ابزوانزي سلمتاي كريو خلو خطه تمليسه قدم ايريون نير حق حاش ابز حلفه 10 عامات 15 عامات اي كاتلون نير داي قبرخا كحسو زغددن مخنيات سلازي بلاي نا يرترا غداي بفلاي too much up ناي كال غداي سلز نبرق اي سمانه نير but every time I hear تناتو زربا is very very good up to نسزبلو on the other hand نا ابيك تري خلغا immature جينا بسلو ديبلو كاب قلعو قديحو even نتو زبلو زلو كاتغبرن تزغل ابنت اساز زبلو زلو امريكا كل تقبرو نتسلط انا نتي هجم من وي كانت مقصر حيلهم نخطكمو هاجر مش هاجر عليت مش عليت هيمانوت مش هيمانوت استفل عليه وج كونفليكت بمفتار after conflict سب كبالع كله ربحهم يسالوتي زبلكم زلو which is true نزكت ما غوتي تخلنيخا سلازي and that's why تي نايتي نخلط يوم اب محدراناتهم اب ايكونوميناتهم اب قلناتهم كالا روسيا كالا غزي كان ورا دروم نخلينا بحفشا ግን እቲ ብቃት ናይ ነቲ ዘለካ ነገር ንክትዛረብ ከለካ ግን ክትወዳደር ዝኽእል ብቃት እውን ኣይኮነን ብፍላይ ኣቢ very very immature ብቃት ናቱ ድሩት ምዃኑ ብተደጋጋሚ ንሪኦ ኣለና ኢቭን እቲ ብቁዕ ዘምፅሎ ቃላት እውን ካበይ ዝመፅእ ምዃኑ እዚ ከዓ ዶክተር እዩ ዝበሃል ካብ ዝገር PhD ለዎ ይዝበሃል so it's ridiculous ክትሪኦ ከለካ build our economies we have to jointly work to change the reality and create synergy complementarity cooperation is the name of the game their tools are dividing weakening inciting problems conflicts all sorts of conflicts Africa has been marginalized possibly because of internal problems but external intervention has been one of the cause of aggravation for the marginalization. So I think Africa has learned a lot and Africa has more interest than anyone else to join in any solidarity so that So I think ግዜ እንተረኺብና ኣብ ካልእ ግዜ ፅቡቅ ጌርና ኣብ ካልእ ግዜ እውን ኣምፂአልኩም ነይረ it's one of the ገለ ካብቲ ዝዛረቦ so تا ቀንዲ ኣገዳሲት መደብ ናይ ሎሚ እዚኣ ኣለዎ ንሪኣ ዘለና ኢና እዚኣ ድማ ሓንቲ እዚኣ ኩነታት ኣብ ምስ ቀይሕ ባሕሪ ዝዛረበላ ዘሎ ንቀይሕ ባሕሪ ዓሰብ የድልየና ገለ ክብል ከሎ ዓሰብ ኣየድልዮምን ወይ ከዓ ንረብሖም ኣገዳስነት የብሉን ኣይኮነን ግን ስለምንታይ ሕጂ ነዛ ዘረባ ከምፃ ኪሉ መን ዝድግፎ ዘሎ ስለምንታይ ክድግፎ ይኽእሉ ቅድሚ ሕጂ ኣብ ዞባና ብፍላይ ኣብ የመን ዝተኻየደ ኩነታት ልክዕቲ ኣብ ደገ ባሕሪ ከመይ ገይሮም ክጥቀምሉ ከም ዝኽኣሉ የመን እቲ ዝበለፀ ስትራቴጂካዊ ቦታ ድሕሪ ጅቡትን ኤርትራን ኣብታ ብሰሜን ዘሎ ናይ ቀይሕ ባሕሪ መወዳእታ ኦኬ ፅቡቅ ገይረ ከብርሃልኩም ሰሚዕኩም ኣለኹም ክደግመልኩም እየ ቀይሕ ባሕሪ ካብ መጠን ንላዕሊ ኣገዳስነት ዘለዎ እዩ ኣብ መስመር ንግዲ ናይ ዓለም 10% ንግዲ ናይ ዓለምና ቀንዲ ድማ እቲ ናይ ነዳዲ ብመስመር ቀይሕ ባሕሪ ዝሓልፍ ቀይሕ ባሕሪ ድማ ክልተ መሸንቆቃ ኣለዎ መሸንቆቃ ኣብ ሰሜን ዘላ ስዊስ ካናል ትበሃል ንሳ ድማ ሙሉእ ብሙሉእ ግብፂ ኣትውንና ኣብ ዓመት ክንደይ እስከትእቱ ካብቲ መሸንቆቃ ክሳብ 9 ቢልዮን ዶላር ኣታዊ ኣለዋ ኣብ ካልእ ግዜ እዚ ጉዳይ እዚ ኣብ እስራኤልን ኣብ ጋዛን ዝግበር ዘሎ ስለምንታይ ከምኡ ኮይኑ ብዙሕ ዘረባ እዩ ዘለዎ ናይ ሰሜን መሸንቆቃ ግብፂ ኣትውንና ምስ ግብፂ ከመና ኣለዎ ኩሉ ግዜ ኣሜሪካ ኣለዉ ካልኦት ኤውሮጳውያን ምዕራባውያን ሃገራት ኣለዉ ኣብ ደቡብ ዘላ መሸንቆቃ ድማ ጅቡትን የመንን እዮም ዝቆፃፀርዋ ነይሮም ንእሽተይ ክፋልናቱ ድማ ኣገዳሲ ክፋልናቱ ድማ ኤርትራ ማለት እዩ እዛ ሰለስተ ናይ ጅቡቲ መን ኣለዉ 6 ሃገራት ኣለዉ ኣሜሪካ ዝዓበየ ቤዝናት ኣሎ ፈረንሳ ኣብ ኣፍሪካ ዝዓበየ ቤዝናት ኣሎ ቻይና ኣብኡላ ጃፓን ኣብ ቦታ ኣለዋ ጣልያን ቦታ ኣለዋ ካልኦት ሃገራት ከም ጀርመንን ስፔንን እውን ኣለዎም ቦታታት ስለዚ ኩለን ሃገራት ኣብኡ ተደርዲረን ኣለዋ ቀደም ነቲ ወደብ ናይ ጅቡቲ መን ትሰርሓሉ ነይራ እንተልኩም ኢማራት ናይ ዱባይ ክፋል ዲቢ ዝበሃል ዱባይ ፖርት ዝበሃል ትካል ነቲ ሎጂስቲክስ ናይቲ ወደብ ናይ ጅቡቲ ንሱ ይራን ዝገብሮ ነይሩ ኣብ ዝሓለፈ ዓመታት ግን ስለደይ ተሰማምዑ ተፈላለዮም ኣለዉ ስለዚ ቀይሮም ኣብ ክንደይ ቦታታት ሒዞም ኣለዉ ኢማራት እቲ ቀደም ኣሜሪካ ትጥቀመሉ ዝነበራት ኩነታት ኣብ ዞባና ኣብዴት ገይራ ብዝለዓለ ሓይሊ ትሰርሓሉ ዘላ ሃገር እያ እዚ ድማ ኣበይሪናዮ ኣብ ሃገር የመን ተራእዩ እዩ ኣብ ሃገር ሱዳን ይረአ ኣሎ ኣብ ኤርትራ ከንታይ ክኸውን ይኽእል ሕጂ ክንሰምዕ ኢና እዚኣ ክፋል እዚኣ ፕሊዝ ፅኒኢልኩም ስምዕዋ ወላ ደጋጊምኩም እውን ስምዕዋ because the biggest game ኣብ ዝዋን እዚ ንሪኦ ዘለና ናይ እዚኣ ውፅኢት እያ ክትከውን ላይክ ግበሩ ሰፖርት ግበሩ ነዚ ቻነል እናበልኩ ንጀምር ሕጂ to be building an airstrip on Yemen's Perim Island that sits right in the middle of Bab el-Mandab Strait. On the African side of the Red Sea, the UAE operates the Asab Naval and Air Base in Eritrea, used to support military operations in Yemen. Further south, in Somalia's breakaway region of Somaliland, the UAE is building a military base in the coastal city of Berbera without the approval of the central government there. And in Puntland, another part of Somalia with a self-governing status that is not internationally recognized so far.
زي الجزيرة زغرب ويم الجزيرة نايمن أبي حجر يزول انتيلنا قطر كي أنصار UAE أنصار إمارات مرقص زلوم يعني بفلا يبز حلفة 5-6 عامات كدنا خنريه خلنا عبد بلوكين يروى مسناي سعوديان إمارات كدان زنبر أنصار يوم يروم سلازي تي ناي إمارات أما متى إذا أكايداناتهم مس السعودية زباسهم مس قالوا هجراتهم بزح الصحابة زباسهم النسي እንታይ ገይሮም ኣሎ ኢማራት ነቲ ናይ የመን ሓጓፍ ተጠቂሞም ኣብ ዓደን ትበሃል ደቡባዊት ወገን ከተማናቶም ኣባ ስትራቴጂክ ቦታ ሒዞም ኣለዉ ኣብ ጅቡቲ ቦታ ነይርዎም ሲኖም ኣለዉ ኣብ ዓሰብ ነቲ ኣብ የመን ዝግበር ዘሎ ውግእ ተባሂሎም ወደብ ዓሰብ ይጥቀሙ ነይሮም ኣብ ሶማልያ ብዘይ ፍቃድ ናይ መንግስቲ ሶማልያ ኣብ በርበረ ዝብል ስቴሽን ኣለዎም ሕልፍ ኢሎም እውን ኣብ ቦሳሶ ዝበሃል እውን ብዘይ ፍቃድ ናይቲ መንግስቲ ምስ ዕጡቃት ጉጅለ ኮይኖም ኣብ ቦታ ኣለዎም نيو كحلف لكم أبتا سوكاترا تبلدالا دسيد دما ونينوم ناتون جيرو مالو كاب نا يمن زنبرت ودبيا ونينوم حزمو سلازي لعلي دحرقيتكم السودان عبي بوتا أب شركنا ناي السودان أبو جنا السودان عب تساتفو زلوميم مس إثيوبيا دما بزلا على شركنا دسرحو زلو كاب يمن كاب إمارات نفاريت ناي كوينات حنت نفاريت وتحدروا حيل زحزت لك كم تاب زي كوينات ناي أب كل تجراي زنبر كوينات كم دما حج بزح وتحدروا أسوار زحزت نب إثيوبيا تعطل لازم ريبورت تفعل عليه جزء سمعنا لنا ساتلايت إيميجسون نعوز الرقاقز حق الله سلازي إذا كنتات زي كابت كنتات إمارات خطة لزلا سلامتها كحجنا إذا كنتات تكمل له ناي أمريكا أقام تتكلم له تقدم قد محمش عم شدش عمل نزوك نتات كتكملوا خلاص سلامتها تكملوا نيرم أبتوانتي بريزيدنت أمريكا دونالد ترامب نير دونالد ترامب بوليسنا تدما أمريكا فرست بزعب أمريكا برتخال ولا حوي تواي قد سننيز بالبوليسي نيرو that's why نتحقق تتكلم نتانا يمن قداي تبغى جرو إنترسنا تماساليتهم حجدما أمريكا أبزوا نفس distracted كوينا لا بكونتاتنا إسرائيل بكونتاتنا إسرائيل بأبي دما بيوكرين سلازم ولا عقم أو سلازلو نزح حقق تتكلم نربحنا أمريكا بزي جهز من قدي أمريكا أبغون نايتي إمارات ربحاناتهم كسالت سلوز غولو زل على شركنا سلازلهم نزاو كونتات كتكم لا يفتنوا له how هجي نسمع Far, the UAE is building the port of Bosaso and training the local maritime police force. Time to bring in our guests. Joining us from London, Andreas Krieg. So كلت experts نزو قداك كقلت قلنا كفتنيهم بزعبهم زلو حبريتا تي ملالي كنسقرمه كاتا نابتي تحسو كنحل فينا تعطوتات ناتهم كجمريا very interesting أغلى غيركم سمعوا أنا كبرها لكم to both of you. Andreas Krieg, let me start with you. What do you think are the real motive behind the UAE beefing up its presence in the island of Socotra? Right. There are a variety of different reasons. I think we first of all have to kind of disconnect this current Socotra incident from what happened in the GCC. This is not part of the GCC crisis per se, although the Emiratis have tried to frame it in that way. I think this is part of an ongoing development that we've seen by the United Arab Emirates ongoing since over the last decade, really. They've tried to expand their reach, both militarily and commercially, into the Horn of Africa, which has become absolutely, and has always been for a very long time, commercially a very interesting and important part. And the control of that area, control of the Bab al-Mandeb Strait, as well as both sides of the Horn of Africa, in East Africa, as well as in Yemen, and along the Red Sea coast, is absolutely detrimental and important for the delivery of goods from east to west. So I'm talking about East Asia towards Europe, but also it's very important for the region itself, for Ethiopia, Eritrea. These countries and Kenya as well are up and coming. There's a lot of investments being made, and they have used the ports on this part of obviously in the East African coast. And so عبد انتهى يزقلت لنا زلون انتهى يحبر زلو بحتر جبالك كنريو خلنا ويبخال من قد كنريو خلنا مجمريا اتي ناي إمارات أكايدا زلو أبتبوتاتي أب يمن كأتو خلو نتمنقسنا يمن أنصارتهم هوتيز بحالو بإيران زدقفو أنصارهم نخحقسي لهم يوم بتكيدان GCC زبحالو GCS ولا GCC زبحالو سعود عرب اتمرحو كيدان مالتيو إمارات مسا بحرين عمان قال ملخوينهم قبطي قال زركبهم هجرات حكيبهم نتمنقسنا يمن بمحقاس كابتناي هوتي مالتكا شعا سلزخونو نعاتتهم نمكوصاري لهم يماتيهم أمونغو جن أمونغوم بس سلزقاتهم ويكنا يربح في اللي سلزقاتهم إمارات قدمي ونجميرو مزنا بر استراتيجيناتهم كسالت تتكيمهم نتكونتات نتحقاف تتكيمهم نا يمن موضع تتكيمهم تجيرهم عقد السبوتات استراتيجيك زبلوهم وتهدروا بوتا جيرهم أو ناتهم حزاء تجيرهم مالتي زخابيو نتي بابيل مندب زبهزلو نت شامبوكو نايك بحري كابنداوك يعني زعاتو نقدي بخلتي وجنيم كوكو عصر وظفت نزلوا إمارات سسعناتهم بخمي يريكم تاني أب جوبت نيرهم نجوبتها يرخبون أب حسب عقد داسي نيرناتهم أب حسب جن
መንግስቲ ኤርትራ ብዝዋን እዚ ኣውፂዎም ኣሎ እዚኣ ድማ ፅኒልና ንሪኣ ኢና ሓንቲ ካብቲ ኣገዳሲት ነጥብናቶም እያ ብኔው ኣብ ሶማል ኣብ በርበራ ኣብ በይ ዝሃንፁ ኣለዉ ኣብ ቦሳሶ ዝበሃል ይገብሩ ኣለዉ ሶካትራ ዝበሃል ደሴት ኣርኤኩም ፀኒሐ ናይ የመን ኣብ ዓደን ድማ ብስግር ብየመን ድማ ሒዞም ኣለዉ ስለዚ ብክልቲኡ ወገን ነቲ ምሕንቆ ናይ ባብኤል መንደብ ብክልቲኡ ወገን ፀቕጢ ቁፅፅር ወታደራዊ ሓይሊ ከምኡ ድማ ነቲ ቢዝነስ ነቲ ኮመርሻል ፕሬዘንስ ናቶም ክሕይሉ ይፍትኑ ኣለዉ እዚ ድማ ኣብቲ ቦታቲ ዘለዎም ሓይልን ቁፅፅርን ዝለዓለ ንክኸውን እዩ ንስማዕ ሕጂ ምስ ናይ ስዑድያ ኣተሓይዘ ከርእየኩም እየ ድሕሪኡ ኤርትራ ከንታይ ትገብረላ ወይ እንታይ ክግበር ይኽእል And it was always important for the UAE, who have marketed themselves as a merchant country, to basically control access to these kind of trade routes and ensure that there's some sort of freedom of navigation in that area. And they've started already in the late 2000s. Dubai Port World, for example, has invested along the coast. And there's been a couple of incidences in Djibouti, for example, where this Emirati company was kicked out. And the Emiratis started to build alternatives across the coast. So there is a military component to it, which is about controlling, ensuring freedom of navigation. There's one which has to do with ensuring that no weapons will come to Yemen. And there is one much further, which is about placing the Emiratis strategically at the heart of international trade in this part of the world. They want to be not just the primus inter pares, which they are at the moment, arguably, but they want to absolutely be the hegemon in this part of the world. And if you look at the way they have strategically placed these different ports and military bases, this is the only explanation that there is. And I think Socotra fits very nicely. Socotra is much closer to the East African coast, very much closer to Somaliland, where already the Emiratis are very much bogged down. In all these areas, the Emiratis have used surrogates and built surrogates to export and help building their strategy. And Socotra very nicely fits in if you look at it geographically. And it's much further away from Yemen. And so, ኣብቲ ኩነታት እዚ ክንርድኦ ዘለና እቲ ናይ ኢማራት ኣካይዳ ዘሎ እቲ ሓሲቦሞ ዝነበሩ ስትራቴጂ ነቲ ቀይሕ ባሕሪ ብክልቲኡ ወገን ፅቡቅ ገይሮም ስትራቴጂካሊ ፖዚሽን ትኮኑ ኣብ ኣገደሲ ምሕንቆታት ሓያል ዝኾነ ፕሬዘንስ ክህልዎም እዚ ድማ of course ነዳዲ ዝነግዱ ሃገራት እዮም ግን እሱ ጥራይ ግን ኩሉ ኣይኮነን ነቲ ዘለዎም ሃብትን ቁጠባን ተጠቂሞም ወታደራዊ ሓይሊ ወሲኾም ገጅፍ ወታደራዊ ሓይሊ ካብ ኣሜሪካን ካብ ሕጂ ድማ ካብ ቻይና ዝገዝዎ ዘለዎ ወታደራዊ ዓቕሚ እውን ኣለዎም እዩ ልዕሊ ኩሉ ድማ ሃብታ ጥርዮም ኣለዎ ኣብዚ እዋን እዚ ነዚ ሃብቲ እዚ ከመይ ገይሮም ይጥቀምሉ ከመይ ገይሮም ሓይሎም የርእዩ እቲ ኩነታት ኮይኑ ዘሎ እዚ ድማ ንዓለም ሙሉእ ክቋፀሩሉ ዝኽእሉ ምሕንቆታት ክገብሩ እዮም ዝፍትኑ ዘለዉ እዚ ከመይ ኮይኑ ተሰሪሑ ዘሎ ሕጂ ኣብ ጅቡቲ ምስቲ መንግስቲ ጅቡቲ ስለዘይ ተሰማምዑ ጅቡቲ ሰጊጓቶም ካብቲ ሃገር ብቤት ፍርዲ ካሰሱ ነይሮም ኣብ በርበራ ምስቲ ናይ ሶማሊላንድ ኮይኖም ፅቡቅ ፖዚሽን ሒዞም ኣለዉ ምስ ኣቢ ኮይኖም ኣቢ እውን ኣብቲ ፖርት ናይ በርበራ ኢንቨስት ገይሩላ 19% እዩ ዝበሃል ኣብቲ ካልእ እውን እዛ ሶካትራ ትበሃል ከምዚ ናይ ምንፃል ሓይሊ ገይሮም ከምዚ ንፃል ሓይሊ ደጊፎም ነታ ቦታ ተቋፃፂሮም ኣለዉ ወታደራዊ ሓይሊ ናቶም ሓያል ገይሮም ኣለዉ ከምኡ ድማ ካሪየር ከምዚ መራኸብ ኩናት ዘለዎ ኣብ ቦታ ተፀጊዖም ክመፆም ዝኽእል ሓይሊ የለን ካብ የመን እውን ኣዝያ ርሒቓ ስለ ዘላ ውግእ እንተኮይኑ ብባሕሪ ክመፆም ካብ የመን ንሱ ድማ ንሳቶም ወታደራዊ ሓይሊ ስለ ዘለዎም ነብሶም ንክከላኸሉ ዓቕሚ ክህልዎም እዩ ስለዚ ኣብ ዓደን ድማ ምስቶም ሰፓራቲስትስ ወይ ከዓ እቲ ዓደን ዝበሃል ደቡባዊ ክፋል ናይ ወደባዊ ስትራቴጂክ ወደብ ናይ የመን ዝነበረ ድማ ኣብኡ ንናፅነት ዝቃወም ሓይሊ ገይሮም ከምዚ ሓደ በደበር ገይሮም ንናፅነቱ ዝቃለስ ገይሮም ንዑ ደጊፎም ነቲ ቦታቲ ናፅነቱ ከም ዝደሊ ዘሎ ገይሮም ስትራቴጂካሊ ሎኬትድ ኮይኖም ኣለዉ ናብ ወገን ዓሰብ ክመፁ ከለዉ ነዚ ሕጂ ኣሕሰብሉ ኣብ ዓሰብ ወታደራዊ በይዝ ነይርዎም ምስ መንግስቲ ኤርትራ ክሰርሑ ይፍትኑ ነይሮም ግን ኣብቲ ናይ ቀይሕ ባሕሪ ፎረም ዝበሃል ዘሎ ፕሊዝ ፅቡቅ ጌርኩም ተረድዋ እዚኣ ኩነታት እዚኣ ኣብቲ ናይ ቀይሕ ባሕሪ ፎረም ዝበሃል ወይ ከዓ ሴኪሪቲ ናይ ቀይሕ ባሕሪ ንምውሓዝ ተባሃለ ሓደ ኢኒሽቲቭ ኣብ 2017 ኣቢሉ ብስዑድያ ዝተጀመረ ነይሩ ስለምንታይ ከጀሚሩ ስዑድያን ኢማራትን ኣብቲ ኩናት ናይ የመን ኣብ ሓደ ኪዳን ኮይኖም መፅአን ሓርግ ናይ ረብሓ ቦታ ስለ ዝኾነ ተፈላለዮም ኣብ ተፋጠጥ እዮም ዘለዉ ኣብዚ እዋን እዚ ስለዚ ስዑድ ዓረብ ነቲ ናይ ኢማራት ኣካይዳ ፅቡቅ ገይሮም ስለ ዘንበብዎ ኣብቲ ቀይሕ ባሕሪ መፅኦም ክሓንቅዎም ስለ ዝኽእሉ እንታይ ገይሮም ናይ ቀይሕ ባሕሪ ፎረም ዝበሃል ንግብፂ ንሱዳን ንጅቡቲ ንኤርትራ ንጆርዳን ድማ ብሰሜን ምስ ግብፂ ሓዊሶም ማለት እዩ ስዑድ ዓረብ ትርከቦ የመን ትርከቦ ገይሮም ሓደ ኪዳን ኣቆይሞም እዚ ከዓ ቀይሕ ባሕሪ ፎረም ይበሃል ኣብዚ ፎረም እዚ ኢትዮጵያ ኣያተወትን ኢማራት ድማ ኣያተወትን ክልቲአን ድማ ረብሓ ቀይሕ ባሕሪ ዘለዎን እዮም ስለዚ እንታይ ብመልክዕ መንግስቲ ኤርትራ ኣብ ጎኒ ስዑድያ ኮይና ኣብቲ ፎረም ስለ ዝኣተወ ካብ ዓሰብ ንክወፅእ ግዴታ እዩ ነይሩኒ ምክንያቱ ኢማራት ካብ ቀይሕ ባሕሪ ክትርሕቕ ኣለዋ እያ ትብል ዘላ ስዑድ ዓረብ እዚ ድማ ነቲ ናይ ኤርትራ ኩነታት ኣብ ሓደ ኣገዳስነት ኣብ ዘለዎ መድረክ የምፅኦ ማለት እዩ ስለዚ ኤርትራ ነቲ ወደብ ኣብ ዓሰብ ዝነበሮም ወታደራዊ መደበር ወይ ድማ ነቲ ስትራቴጂካዊ ኣቀማምጣ ናይ ኢማራት ካብኡ ከም ዝኸስሩ ካብ ጅቡቲ ከም ዝወፁ ተገይሩ ከምኡ ድማ ካብ
ዓሰብ ከም ዝወፁ ተገይሩ ኣሎ ስለዚ ኣብ ሶማሊላንድ ኣለዉ ኣብ ሶካትራ ድማ ኣለዉ ኣብቲ ናይ የመን ወይ ከዓ ብኔውካ ኣብ ዓደን ኣለዉ ኣብ ኔው እውን ኣብ ቦሳሶ ዝበሃል ናይ ሶማሊላንድ ኣለዉ ኣብዚኦም ኮይኖም ናብ ዓሰብ ክምለሱ ተኮይኖም ዓሰብ ድማ ካብ መጠን ንላዕሊ ኣገዳስነት ዘለዎ ቦታ እዩ ምክንያቱ ስስዐ ናይቶም ኢማራት ብኔው ብዓደን ጥራይ ሒዞም ዘለዎ ከያክሎም ኢቭን የመን እውን ኣብ ጎኒ ስዑድያ እያ ዘላ ስለዚ ምስ ግዜ ካብ የመን እውን ክስጎጉ ክእሉ እዮም ብሽምግልና በገለን የመን ተተረጋጊያ ስለዚ እንታይ ገብርሎም ኣብ ዓሰብ ቦታ ንክሕዙ ተኮይኖም ንኣቢ ክድግፍሎም ኣቢ ድማ ብመሰረቱ ኢትዮጵያ ወደ ኣፍ ደገ ባሕሪ የድልየና እዩ ጂኦፖለቲክስ ኣገዳስነት ኣለዎ ገለመለ ክብሉ ከለዉ ብድሕሪት ነዚ ናራቲቭ እዚ ክድግፍ ዝኽእል ብልክዕ ድማ ክረብሓሉ ዝኽእል መን እዩ ኣሜሪካ ኦፍ ኮርስ ኣብቲ ጅቡቲ ዘሎ ኩነታት ተሪኻዮም ምስ ናይ ቻይና ምክርፋስ ዝግበር ዘሎ ጅቡቲ እኹል ኣይኮነን ኣታቶም ስለዚ ተወሳኺ በይዝ ኣብ ዓሰብ ክህልዎም እውን ደልዮም ወላው ካብ ስዑድያ እንተለዉ ስለዚ እንታይ ገብሩ ኣለዉ ኢማራት ኣብቲ ቦታ ክኣትዉ ስለ ዝደልዩ ዘለዉ ንኢትዮጵያ ክሕግዝዋ እዮም ኢትዮጵያ ድማ ውሽጣዊ ድሌት ስለ ዘለዋ ምናልባት ነቲ ቦታ ምስ ሓዝዎ ካብቲ ኣገዳሲ ቦታ ናይ ወደብ ጅቡቲ ቀንዲ ስትራቴጂክ ቦታ ናይ ዓሰብ ማለት ወደብ ዓሰብ ቀንዲ ንቁፅጥር ዘድሊ ኢማራት ወሲዶም ኪድ ኣብ ካልእኩም ከይዱ ንኢትዮጵያ ውሽጢ ኣትኹም ተጠቀሙ ሓድሽ ወደብ ህነፁ ክብልዎም ይኽእሉ እዮም ምክንያቱ ዓቕሚ ስለ ዘለዎ ስለዚ ኣቢ ኣሜሪካ ትደልዮ ነገር ኣብቲ ወደብ ዓሰብ ማለት እዩ ኢማራት ዝደልይዎ ኢትዮጵያ ድማ ትደልዮ ነገር ሓዊሱ እዩ ነዛ ናይ ወደብ ዓሰብ ትብል ዳላ ዝጥቀመላ ዘሎ ልዕሊ ኩሉ ድማ ናይ ወደብ ስትራቴጂ ጥራይ ዘይኮነ ድማ ነቲ ውሽጣዊ ፀገም ናቶም ኣማእኪላቶም ፆም ነጥቢ እውን ስለዝኾነት እዮም ዝጥቀሙላ ዘለዉ ስለዚ ንኣቢ ክድግፎ ከም ዝኽእሉ ይርዳእኒ ኤርትራ ኣብዚ እዋን እዚ እንታይ ገይም ክፃወት ትኽእል ብዙሕ ገይማት ኣለዋ ግን እቲ መንግስቲ እንታይ እዩ ዝፃወት ዘሎ እንታይ እቲ ረብሓናቱ እንታይ እቲ መርገፅናቱ ብጀካተን ሓፀርቲ ነጥብታት ደውፅን ካልእ ንፈልጦ ነገር የብልናን ስለዚ ሓደ ግብፂ በቲ ኣብ ወደብ ኣባይ ዝግበር ኣብቲ ዲጋ ናይ ኣባይ ዝግበር ዘሎ ሕጉሳት ኣይኮኑን ዘለዉ ስለዚ ግብፂ ምስ ኤርትራ ኮኦፕሬሽን ንክትገብር ድልውነት ከም ዘለዋ ርዱ እዩ ምክንያቱ ሓደ ካብቲ ብባሕሪ መፅኦም ንኢትዮጵያ ዝኾነ ፀቕጢ ክገብሩላ ስለ ዝኽእሉ ስዑድያ ናይ ኢማራት መምፃእ ኣይትደልዮን እያ ዘላ ኣብቲ ሬድሲ ፎረም ንኢማራት ውራይ ኢሎም እዮም ነፂጎሞም ስለዚ ስዑድያ ረብሓ ኣለዋ ኣብቲ ኢማራት ብሓይሊ ገይራ ናብቲ ቦታ ከይትመፅእ እቲ መንግስቲ ኤርትራ ግን ክሳብ ክንደይ ድልውነት ኣለዎ ምስ ካልኦት ሽርክነት ሓገዝ ንክረክብ ምክንያቱ ኣብ ዝሓለፈ ዓመታት ዝረኣናዮ ካብ ዝኾነ ይኹን ሓገዝ ክረክብ ኣይረኣናዮን ተነፂሉ ጥራይ ጠጠው ክብል ኢና ርኢናዮ ሓቂ ነመዘር ኣብቲ መንግስቲ ኤርትራ እንታይ እቲ ናቱ ድሌት እንታይ እቲ ናቱ መርገፂ እንታይ ናቱ ስትራቴጂክ ምንቅስቃስ ኣብዚ እዋን እዚ ስለደይ ሕበረና በሚድያ ይኹን ብዝኾነ ክንፈልጦ ንኽእል ኢና ኣይኖም ኣብዚ ናይ መንግስቲ ኤርትራ ብዙሕ ደገፍ ከም ዘሎ ዝድግፉ ሰባት ከም ትከታተሉኒ ይፈልጥ እየ ኣነ ናይ ሃገር ኤርትራ ደጋፊ እየ ናይ ልኡላውነት ናይ ኤርትራ ታሪክ ናይ ኤርትራ መሬታን ባሕራን ግዝኣታ ድማ ዝኾነ ይኹን ክድፈር ኣይደልን እየ ስለምንታይ እዚ ሕጂ ዘሎ መንግስቲ ኤርትራ ንዘለኣለም ዝነብር ኣይኮነን ኣብ ኢትዮጵያ ዘሎ ኣብ ካልእ ዘሎ እውን ዝነብር ኣይኮነን ህዝቢ ኤርትራ ግን መሬቱ ንዘለኣለም ብውሕስነት ክቕፅል እየ ዝደላኒ ኣብዚ ከምዚ ኩነታት በዳሂ መድረኽ ኩናት ሎሚ ከም ቀደም ኣይኮነን ተራ ናይ ቴክኖሎጂ ካብ መጠን ንላዕሊ ኣገዳስነት ኣለዎ ኣብ ዝሓለፈ እዋን ኣብ ኣርሜንያ እና ኣዘርበጃን ዝተገበረ ውግእ ተራ ናይ ድሮንስ ክሳብ ክንደይ ነቲ መድረኽ ናይ ውግእ ክቕይር ከም ዝተኻእለ ተራእዩ ኣሎ ኣብ ካልኦት ዓለማት ዓውደ ውግኣት ሕጂ ዝግበሩ ዘለዉ ድማ ተራ ናይ ድሮንስ ኣድቫንስድ ዌፐንስ ካብ መጠን ንላዕሊ ኣገዳሲ እዩ ስለዚ ዋላ እኳ ሓያል ክሰዓር ዘይክእል ሰራዊት እንተለና ኮይኑ ብርቱዕ ዝኾነ ኣብ ውግእ ተመክሮ ዘለዎ ቅድሚ ሕጂ ድማ ኣንፃር ሓያላን ተዋጊኡ ክዕወት ዝኽእል ሰራዊት ኣለና ናይ ዓሰብ ኣቀማምጣ ኣብ ግምት ብምእታው ዝተጣሕ ዝኾነ ጎላጉሊ መሬት እዩ ስለዚ ብዘይ ሰራዊት ብድሮንስን ብካልእ ነፈርቲ ኩናትን ጥራይ ዝግበር ውግእ ክሳብ ክንደይ ሓደገኛ ክኸውን ከም ዝኽእል እቶም ኤርትራውያን ክትግምትዎ ዘፀግመኩም ኮይና ይስማዓንን እዩ ኣብ ጎቦታት ይኹን ኣብ ንኣብነት ተራ መሬት ኤርትራ እንተሪኻዮ ብወገን ዛላምበሳ ድዩ ብወገን ገለመለ እንተሪኻዮ ጎቦታት እዩ ስትራቴጂካሊ ድማ ኣብ መሬት ናይ ኤርትራ ጎቦታት ናይ ኤርትራ ክስዕሮም ዝኽእል ሓይሊ ከም ዘየለፈለጥና ናቕፋ እውን እንተሪእናዮ ጎቦታት እዩ ኣብ ጎቦታት መፂኻ ንኤርትራ ናቕ ከተብላ ይትኽእል ንኸዋላ ድሮን ዲ ዋላ ሸይጣን ሒዝካ እንተመፅኻው ኣብ ጎላጉል ክኸውን ከሎ እቲ ኩናት ግን ከምቲ ወትሩ ንሕና ንፈልጦ ገይም ኣይኮነን ስለዚ እቲ መንግስቲ ኤርትራ ስትራቴጂካሊ እንታይ ዓይነት ኣፅዋር ሒዙ ኣሎ ካልእ ድማ ነቲ ወደብ ምስ ካልኦት ሽርክነታት ክሰርሓሉ ዘይምኽኣሉ ሓያል ኣገር ሒዝካ ከም ኢትዮጵያ ተኣክል ስቃት ልብና ጅቡቲ እኮ ካባና ትንእስ ንጅቡቲ ሲ ሸይኖን ከኣሊዋ ይኻሉ ግን ጅቡቲ እንታይ ገይሮም ኣለዉ ኦፍኮርስ ከም ጅቡቲ ዝገበረቶ ጌራ ኩሉ ነገር ንካልኦት ሓይልታት ኢትያ ክትነብር ኣለዋ ኤርትራ ንብል የለና ግን ገለ ስትራቴጂክ ምንቅስቃስ ምስ ዓበይቲ ሃገራት ንልኡላውነትና ኣብ ግምት ብዘይእቱ ግን
قال شركنتات ندحر غيرها طرايا كابز سقاتنا إثيوبيا كنقبر كندحن نخل كوين يسمعنا كم زيغا خوينا زرب انا I'm not expert I am not policy maker I am not عبناي منغست ኤርትራ مستيراوا كايدا زفلጥ سبا يكونكن ስለዚህ እቲ መንግስቲ ኤርትራ ስትራቴጂክ እንታይ ምንቅስቃስ ኣለዎ ምስ ቻይና ጽቡቕ ዝምድና ከም ዘሎ ንፈልጥ ግን ቻይና ክትሕግዞ ይትኽልኒ ኣብዚ I am very very confident ምክንያቱ ቻይና ወታደራዊ ሓገዝ ስለዘይ ትገብር ካልኣይ ድማ ቻይና ኣብኡ እንታትያ አንጻር ኢትዮጵያ ኤርትራ ክትድግፋ ተጀሚራ እንታይ ክትገብር ዘላ ኣብ ኢትዮጵያ ቢሊዮንስ ኢንቨስት ገይራ ዘላ ስለዚ ባዕላ እግራያ ትሓርም ዘላ ኦኬ ውግእ ንኸየጋጥም እዚአን ክልተ ሃገራት ሰላም ንኽገብራ ቻይና ክትሕግዝ ትኽእል እምበር ኣብ ውግእ አንጻር ኢትዮጵያ ኤርትራ ክትሕግዛ ትኽእል ዝኾነ ስትራቴጂክ ኢኮኖሚክ ረብሓ የብላን እዚኣ ንፅርት ክትኮነኩም ኣለዋ ከምቲ ንሕና ነንብቦ ነቲ ጂኦፖለቲክስ ማለት ራሻ እታንኮ ኣብዚ ጌም እዚ ክትሕግዝ ትኽእል ራሻ ክትከውን ትኽእል ካብቶም ሱፐር ፓወር ስለምንታይ ራሻ ዝግብኣ ስትራቴጂክ ህላዌ ኣብቲ ቦታቲ ስለዘይብላ ከም ነዳዲ ትሸይጥ ሃገር እቲ ቦታቲ ኢራንን ራሻን ኣገዳስነት ክልዎ ንኽእል ኣብዚ ቦታ እዚ ንኢራን እኳ ኣሚንካ ክታተይ ትኽእል ኒኻ ምክንያቱ ንባዕላ እውን ኣብ ዓብዪ ክባን ኣብዚ ኩናታት እዚ ድማ ንባዕላ ኣብ ፀቕጢ ዘላ ራሻ እውን ከምኡ ስለዚ ኤርትራ እንታይ እቲ ካርድናታ ብዛዕባ ናይ ኤርትራ ትፈልጡ ስትራቴጂክ ምንቅስቓስ ምስ ራሻ ፅቡቕ ዝምድና ከም ዘለዎ ንፈልጥ ኢና ከይዱ ፅቡቕ ዝኾነ ዝምድና ገይሩ ባት እንታይ እቲ ሙቭ ናይ ራሻ ኣብዚ ኩነታት እዚ እንታይ ክትገብር ትኽእል ኣብዚ ቦታ ሒዛ ንኣሜሪካ ጋራንቲ ክትኮነ ንኤርትራ ጋራንቲ ክትኮና ትኽእል ዳ ኣንጻር እዞም ሓያላትን ገንዘብ በዚሕዎም ዘሎ ካብ ኣሜሪካን ላዕሊ ስግኣት ክኾነኩም ዘለዎ ኣብዚ ኢማራት እዮም ክትፈልጡ ዘለኩም ኢማራት ብዙሕ ገንዘብ ዝፈስስ ገንዘብ ኣለዎም ካብዚ ነዳዲ ዝሸጥዎ ዘለዉ ካብ ካልእ ንግድታት ናቶም ኢቨን ኣብ ሱዳን እውን ተኾነ ሕጂ ነቲ ናይ ወርቂ ዕዳና ኩሉ ተቆፃፂሮም ኣለዎ እዩ ዝበሃል ዘሎ ስለዚ እቲ ረብሓታት ዘሎ ኢቨን ማዕድናት ኣብቲ ከባቢ ኣብ ዓሰብ ክብሉ ከለዉ ኢትዮጵያውያን ክትንቀቑ ኣለኩም ኣብቲ ከባቢ ዓሰብ ተረኺቡ ዘሎ ናይ ፖታሽ ዕዳና ንዑ እውን ስለ ዝጥምቱ ዘለዉ እዩ ስለዚ ብዙሕ ረብሓታት ኣለና ብኸመይ ክወሓዝ ዝኽእል ብደም ናይ ኤርትራውያን ጥራይ ድዩ ክወሓስ እዚ ዝበሃል ዘሎ ወይስ ካልእ ሽርክነታት ጌርካ ነዚ ኩነታት እዚ ክትውሕዝ ትኽእል These are a very very important and fundamental questions ካብቲ መንግስቲ ኤርትራ ክወፅእ ዝኽእል of course ምንቅስቓስ ናይ ኤርትራ ምስጢራዊ ክትብሉ ንትኽእሉ ኢኹም ብርግፅ ድማ ፅቡቕ እዩ ምስጢር ንበይኑ ግን እኹል ኣይኮነን ስለምንታይ ናይ ኢትዮጵያ ኩሉ እቲ ዝገብርዎ ዘለዉ ነቲ ህዝቢ ነቲ ወተሃደር ንምድሃል ዓይነት እዩ ካልእ ድማ ኩሉ እቲ ስትራቴጂ ዋላ ኢትዮጵያ ብዙሕ ምስጢራዊ ምንቅስቓስ ክህልዋ ከም ዝኽእል ፍለጡ እቲ ንሕና ንሰምዖ ዘለና እቲ መንግስቲ ክገብሮ ዝኽእል ንሱ ይኮነን ስለዚ ናይ መንግስቲ ኤርትራ ምንቅስቓስ ከምቲ ንሳቶም ኣብ ውሽጣዊ ጉዳይ ናይ ኤርትራ ኣትዮም ዝኾነ ክገብሩ ዝፍትኑ ኣብቲ ውሽጣዊ ጉዳይ ናይ ኢትዮጵያ እንታይ ክገብር ክእል እቲ መንግስቲ ወላ እኳ ድሩት ዓቕሚ እንተለዎ እንታይ ክግበር ክእል ኣብቲ ግዜ እገዳ ዝነበረሉ ግዜ እውን ምትዕፅፃፍ ነይሩ ወይ ኣብዚ እዋን እዚ እንታይ ጌም ክፃወት ይኽእል ስቑ ኢሉ ድዩ ዝፅበ ዘሎ ክሳብ ዝመፅዎ ወታደራት የንቀሳቐሳሉ ናብ ዓሰብ ከምኡውን ኣብ ካልእ ኣብ ደገ ባሕርታት ወታደራት የንቀሳቐሳሉ are you going to wait ወታደራዊ ሓፅዋር ታንክን መዳፍዕን ሒዝካ ኣንጻር ዓቢ ሕጂ እውን ፊድ ንፊድ ገጢምካ ክትዋጋዕ ወር if he doesn't want to war ከም ዓይነት ውግእ ዘይደሊ እንተኾነ ኣብ ኣብዚ እዋን ዝዓቕሚ ዘይብሉ እንተኾነ ንኢማራት ኣፍ ከይዱ ብነፈርቲ ጥራይ መፅዩ ነቲ ደድልዮ ዘሎ ወደባት የዕንዩ ነቲ ሰራዊት ካሃሲ ክፍትነሉ ዝኽእል መንገዲ እንተሎ እንታይ ካ ክትገብር ብኸመይ I think እቲ መንግስቲ ኤርትራ ኣብዚ እዋን እዚ ስትራቴጂክ ምንቅስቓስ ገይሩ ዓበይቲ ፓርትነርስ ገይሩ ነቲ ኩነታት ከተተባብዓሉ ዝኽእል መንገዲ እንተተፈጠረ ዝበለፀ ኮይኑ ይስማዓኒ እስከ ንስማዕ ሕጂ ነዊሕ ተዛሪበ ኣለኹ because this is very very important ንስኻትኩም ከምዚ ህዝቢ ኤርትራ እኮ ሓያል እዩ ተቃላሲ እወ ይኣምን ሚእቲ ካብ ሚእቲ ግን ኩሉ ግዜ ዲኻ ብደምካ ከተውሕሶ እቲ ኩነታት ካልእ ስትራቴጂ ክትፈጥር ኣይትኽእልን ውግእ ንኸይመፅእ ወይ ድማ ንፀላኢኻ ንሓዋሩ ከም ዘይጥምተልካ ካልኦት ድርዒ ዝኾኑ ኢትዮጵያ እታ ኣንኮ ተዛርቦም ዘላ ሓይሊ እንታይ ትፈልጡ ዶ ህዝቢ እዩ ብዙሕ ህዝቢ ኣለና እዮም ዝብሉ ኤርትራ እንታይ ኣለዋ ልዕሊ ኢትዮጵያ ስትራቴጂክ ሎኬሽን ስትራቴጂካዊ ኣገዳስነት ዘለዎ መሬት ኣለዋ ኤርትራ ንዓለም ደረጃ ኢትዮጵያን ኤርትራን ኣብ ክትዕ እንተዝኣትዋ ነይረን ብትኽክል ኤርትራ እያ ትምረፅ ብዙሕ ህዝቢ ናቲንግ ኤርትራ ግን እቲ ቀንዲ ስትራቴጂካዊ ቦታ ዘለዋ እያ ነዚ ክንጥቀመሉ ስለዘይከኣልና ግን ክሳብ ሕጂ ድከትና ንበላዕ ኣለና ወይ ድማ ኢትዮጵያ ልዕለየና ነቲ ፖለቲካ ስለ ዝፃወትዎ ዘለዉ ፍተውዎ ፅልዎ ልዕለየና ስለ ዝፃወትዎ ዘለዉ ልዕለየና ነቶም ፓወርስ ምክንያቱ ኣብ ዓለም ሲ ተፃረርቲ ሓይልታት ኣለዉ ኣብ ግዜ ሰውራና ተፃረርቲ ሓይልታት ነይሮም መን እዮም ተፃረርቲ ሶቪየት ሕብረት ሶቪየትን ኣሜሪካ ክልቲኦም ክሕግዙካ እንተዘይክኢሎም ፀገም ኣለካ ማለት እዩ ነቲ ባላንስ ኦፍ ፓወር ክትጥቀመሉ ይከኣልካን ኣለካ ደርጊ ምሉእ ብምሉእ ራሽያ ትድግፈ እንተላ ሕብረት ሶቪየት ትድግፈ እንተላ ካብ ኣሜሪካ ሓገዝ ክትረክብ ዝፀርክ ትክእል ኣለካ ወይ ድማ ካብ ካልኦት መሻርክቲ ክትረክብ ትክእል ኣለካ ሕጂ ድማ ቻይና ራሽያ ኣሜሪካ ሰለስተ ሱፐር ፓወርስ ኣለዋ ካብዘን ሰለስቲአን ከምኡ ድማ ሪጅናል ፓወርስ ድማ ስዑድያ ኢማራት ከምኡውን ቱ ሰም ኤክስተንት ግብፂ ኣላ ግብፂ
ናይ ኢትዮጵያ ርግኣት ኣይትደልን እያ ዘላ ስለምንታይ ኢትዮጵያ ርግእት እንድሕር ኮይና ነቲ ኣባይ ጥረ ዘይኮነስ ካልእ ወሓይዚ እውን ክትወስድ ዘሎም እያ ስለዚ ርግእትን ስልጥንትን ኢትዮጵያ ክትህሉ ዘይደልዩ ግብፂ እዮም ቁጥሪ ሓደ ኢትዮጵያ ድማ ኩሉ ግዜ ነርታ ክትጎብእ ትደላ ስለዚ ግብፂ መሻርክትኻ ንዓኻ ከመይ ጌርካ ነዚ ክትጥቀመሉ ትኽእል ከምኡ ድማ ኣብ መንጎ ኣብቶም ሪጅናል ፓወርስ ኣብ መንጎ ስዑድያን ኣብ መንጎ ኢማራትን ብርቱዕ ምትሕብባር ኣሎ ከመይ ጌርካ ነዚ ኩነታት ክትጥቀመሉ ትኽእል ንረብሓኻ ተቀላጢፍካ ከመይ ጌርካ ምስ ስዑድያ ቤስ ክትገብር ትኽእል ምክንያቱ ስዑድያ ነቲ ቀይሕ ባሕሪ ብክልቲኡ ክትቆፃፀረ ትደሊ ሃገር እያ ብንየው ናታ መሬት ኣለዋ ኣብ ብሱዳን ፅቡቅ ዝኾነ ዝምድና ጌራ ኣላ ምስ ኤርትራ ድማ ስለዚ ከመይ ጌርካ ነዚ ኩነታት ዝተጠቂምካ ድርዒ ዝኾነካ ሓገዝ ክትረክብ ትኽእል ዝኾነ ናይ ልኡላውነትካ ከይሸጥካ ወይ ገለ ከይገበርካ ምክንያቱ ናይ ኤርትራ ርጉእ ዝኾነ ሃገር ምህላው ንስዑድያውን ረብሓ ስለ ዘለዋ ኣብ ኤርትራ ኢማራት ተኣትያ ክሕጎሱ ይክእሉን እዮም ስለዚ ከመይ ጌርካ ነዚ ጂኦፖለቲካ ነቲ ስትራቴጂ ናትካ ነቲ ኣቀማምጣኻ ተጠቂምካ ንኢትዮጵያ ዝፍክርዎን ዝዕንድርዎን ዘለዉ ኩነታት ክትከላኸል ትኽእል ምስ ኢትዮጵያ ግን ሽርክነት ብዘለዎ ልክዕ ከምቲ ኣብ ጅቡቲ ከፍ ኢሎም ዝጥቀምሉ ዘለዉ ከምኣ ጥራይ ካብኣ ሳንቲም ዝያዳ ክንቦም የብልናን እዚ በዚ ሕጂ ዝዕንድርዎ ዘለዉ ድማ ኤግዛክትሊ እንድሕር ዝኾነ ዘይጌርና ግን ኣገይን ካልእ ውግእ ክኽፈት ከም ዝኽእል ምክንያቱ ብዙሓት ሓይልታት ስለ ዘለዉ ድሕሪ ኣቢ ንኣቢ ክሕግዝዎ ዝኽእሉ ንዑ ደንጊፆም ዘይኮኑስ ንናቶም ረብሓ ንኸሳልጡ እዚኣ ክትርዳእኩም ኣለዋ ንስማ ሕጂ It is so far offshore that it provides you with a sort of aircraft carrier capability as a guard for the access to the Bab el-Mandeb Strait. So it's very strategic. It allows you to control trade, and it does so under the umbrella of a wide operation against the Houthis, which is obviously nonsense if you look at this kind of argument. Well, Catherine Chapman, now the UAE says that its purpose in Socotra has been distorted, mainly by the likes of the Muslim Brotherhood, Qatar, Turkey. Actually, the US State Minister for Foreign Affairs, Anwar Gargash, on social media talked about historic links between the people of the UAE and Socotra. What are those links, and how come all of a sudden they become important now? Well, I think to be completely fair with you, I think that what we see is growing tension in between Saudi Arabia and the UAE, and it's manifesting in Socotra, where there is, I think, a race, number one, as you guys mentioned in London, for control of the waterway. So, exactly. ነዚያነት ብዘምፃእልኩም እቲ ቀንዲ ዕላማ ኣብዚ ዞባና ዝግበር ዘሎ ሽግር ሕጂ እውን ናይ ስዑድያን ናይ ኢማራትን ውድድር እዩ እዚ ውድድር እዚ ድማ ኤርትራ ብትክክል ኣንቢባ ክትጥቀመሉ ይግባእ ናይ ሆፕ ኔክስት ጀነሬሽን እዚ ሕጂ ዘሎ መርሕነት ኣብ ኤርትራ ቀጥታዊ ሓበሬታ ካብኡ ስለዘይብለይ ክነግረኩም ኣይክእልን ዝመፅእ ወለዶ ግን ኤርትራ ብዛዕባ ኤርትራ ክንሓስብ ከለና ኤርትራ በይና ናፃ ኮይና ካብ ዝኾነ ከምኡ ዝበሃል ነገር የለን ተርዲኹም ዘለኹም ከምኡ ዝበሃል ክህሉ ይክእልኒ ምክንያቱ እቲ ተደኪናትሉ ዘላ ቦታ ኤርትራ ናይ ዓበይቲ ሓያላን ቦታ እዩ ንሕና ካ ሱፐር ፓወር ኣይኮናን ኦኬ ንእሽተይ ፓወር ኢና ክንከውን ንኽእል ሱፐር ፓወር ኣይኮነን ሱፐር ፓወርስ ድማ ንዓኻ ጥይት ከይተኮስዮም ሂወትካ ዘበላሽዎ ንሪኦ ኣለና እንዲና ኣሜሪካ እኮ ናብ ኤርትራ ሮኬት ኣይተኮሱን ኣለዉ ክሳብ ሕጂ ምናልባት ብመንገዲ ኢትዮጵያ ገይሮም ገለመለ ኤርትራን ኢትዮጵያን ተዋጊኦም 100,000 ኢትዮጵያውያን ተመይቶም ንኣሜሪካ ይሕዝኖም መሲልኩም they don't care ክንደይ ሰብ መይቶም ኣሜሪካ ግን ሂወትካ ሚዘረብል ክኸውን ከም ዝኽእል ጥይት ከይተኮሰት ወይ ከይተዛረበት ክትገብረካ ትኽእል ሃገር እያ ንሪኦ ድማ ኣለና ዝሓለፈ 23 ዓመት ስለዚ ኔክስት ጀነሬሽን መርሕነት ናይ ኤርትራ ክመፅእ ዝኽእል ነዚ ኩነታት እዚ ኣንቢቡ ወይ ገቦኹን ወይ ናብ ገቦ ተፀጋዕ እዩ ስለዚ ኤርትራ ክሳብ ሕጂ ትፅጋዓሉ ገቦ ኣይረኸበትን ኣላ ዳትስ ዋይ ድማ ካብ እገዳ ናብ እገዳ ንኣብነት ብዛዕባ እገዳ ብዙሕ ሓቲትኩም ኣለኹም ኤርትራ ብርቱዕ ዝኾነ እገዳ ካብ ኣሜሪካ ጥራይ ወሪድዋ ዘሎ ሕጂ كريكم يتنهله من الوقت قال جزيه وناريكم نيره كريكم ينابو خيرك سو زي مسألة قراب على إيرتراوري دزلو تري ودا لهم نوفمبر 10 تخلته كتشان اسران حدن دارجا قد مكلت عمد زورده قدايو so treasury in America finance minister finance مالتي treasury sanctions 4 entities and 2 individuals in connection with the crisis in Ethiopia ስለዚህ ኣገድ ዳሱ ዝኾነ እገዳ ኣብ ልዕሊ ኤርትራ ኣውሪዶም ኣለዉ ናይ ኣሜሪካ ጥራይቲ እገዳ ድማ ክወርድ ከሎ ብኤግዜኪቲቭ ኦርደር ከምዚ ብባይቶን ገለ እንተይኮነ ኤግዜኪቲቭ መንግስቲ ናይ ኢትዮጵያ መንግስቲ ናይ ኣሜሪካ ወይ መርሕነት ናይ ባይደን ፕሬዚደንት ባዕሉ ክገብሮ ዝኽእል እገዳ ኤግዜኪቲቭ ኦርደር ማለት ስለዚ እቲ እገዳ ብፅኑዕ እቲ ጉዳይ ድማ ኣብ ትግራይ ብዝነበረ ኩነታት ብዝብል እዩ ስለዚ እዚ እገዳ እዚ ኣብ ልዕሊ መን ይወሪዱ ዘሎ እንተይልኩም no we have secret ab US Department of the Treasury لكم كتري وتقولوا زي جرازي وريدوهم زلوا تكالات أبزلوهم زياتهم دم ما قدرت يوم so انتهي بالله the individuals and entities okay
So Eritrean Defense Force Minister Mikhail Ertra أصوار نخيجز مالتيزي سلزي زخون قرا وريد والله People's Front of Democracy and PFDJ مالتيزغا تي هقدف دما منقسنا إرترا مالتيو وهنياتو أمونغ بارتن منقسن في اللي سلزي لا بيرترا هذا بارت سلزلوات هاجر أبرها كاسان مريم تي I think Minister Finance دي ولا Ministry I don't know نمتاي حدري تراس زبال تدكان حدري زبالي مثلاً حقوس قبر هيوت كشاد ما أبراهام كاسات تي دهنناتنا إرترا ويكا security نا إرترا مالتيو زي حقوس قبر هيوت ولد كده عندما نايتي ريتش كوربوريشن مثلاً سلزي زياتهم توم محاور نايكو طبعا نا إرترا زياتهم دما እገዳ ወሪድዎ ማለው ዝኾነ ነገር ኣብ በኦም ጌራ ኤርትራ ዝኾነ ፋይናንስ ንኸይተንቀሳቀስ ማለት እዩ ንነፍሱ ወከፍ ድማ ኣብዚ ገሊፆም ኣለዎ እቲ ኩነታት ሓደ ብሓደ ኤቭሪቲንግ ብዛዕባ ምስኦም ዝተኣሳሰር ዝኾነ ነገር ክትገብር ከም ዘይብላ ስለዚ መንግስቲ ኤርትራ ማሕበራቱ ፅቡቅ ጌሮም እዮም ተቋፃፂሮሞ ዘለዉ ኣሜሪካ ማለት እዩ እዚ ግን እንታይ ከረየኩም ኢለ ደምፃኩም ዘለዎ ናይ ኣሜሪካ እገዳ ምናልባት ቻይና ይተቐበሎን ኣብ ዝዋን እዚ እዚ ድማ በንሪኦ ኣለና ራሽያ ብምሉእ ዓለም ተኣጊዳ ከላ بمس ቻይና ግን ጽቡቕ ዝኾነ ንግዲ ትገብራላ ስለዚ መንግስቲ ኤርትራ ስለምታይ ምስ ቻይና ዘለዎ ዝምድናታት ተጠቂሙ ኣብ ቢዝነስ ወይ ካብ ብመንገዲ ቻይና ከሳልጥ ይኽእል ይገብራሉ ዳ ይገብርና ይፈልጥኒ ብሓፈሻ ንሪኦ ዘለና ግን ኣሜሪካ ብውልቃ ዓቢ ተፅዕኖ ገይራተላ ኣሜሪካ ገራን ተገይራተልካ ምስ ኤውሮጳ ዝኾነ ስራሕ የብልካ ምክንያቱ ኣንጻር ኣሜሪካ ከይ ዝኽእል የለን ሃገራት ዓረብ እውን መብዛሕተን ሃገራት ዓለም ኣሜሪካ ገራን ተወሪዳልትልካ ምስኣ ክዋሳእ ኣይክላንን ምክንያቱ ኣሜሪካ ዝሃገደታ ሃገር እንድሕር ዝኾነ ምሳት ትታኸብ ወላ ትካላት የድብለካ ኣሜሪካ ኣጊዳታ ምዘላ ሃገር ትዋሳእ ተለኻ ፀገም ክመፀካ ስለ ዝኽእል መብዛሕተን ሃገራት ናይ ዓለም ምሳኻ ክነግዳ ኣይደልያን እየን ስለዚ እገዳ ናይ ኣሜሪካ ማለት ዳርጋ እገዳ ናይ ዩኤን ጌርኩም ወሰድዎ ብጀካ ቻይናን እተን ዓበይቲ ሃገራት ራሽያን ገለ ዝኣመሰለት ዘይኮይኑ ምስ ካልኦት ክትነግድ ኣይትኽእልኒ ኢኻ ሶ ብሓፈሻ እገዳ ኣለዋ ዶ ኤርትራ ንዝብል የስ ብርቱዕ ዝኾነ እገዳ ኣለዋ እቲ ገዳ እንተሪኢኹሞ ድማ ንኣብነት ኣብቲ ቁጠባዊ መሓውር ተመፂኹም ሕድሪ ዝበሃልሲ እዚ ዳርጋ እቲ ዝዓበየ ሕድሪ ከምኡ ድማ እቲ ፒኤፍዲጄ እቲ ሬትሲ ኮርፖሬሽን ዝበሃል እቲ ባለትሽዓተ ማለት እዩ ህግደፍ ተኣጊዱ ንኣብነት እንታይ እዮም ክብሉ መንግስቲ ኣሜሪካ ንሕና ነቲ ህግደፍን ናእቶ ኣካላትን ኣጊድና ዘለና ኣብ መንጎ ኣባላት ናይ ህግደፍን መንግስቲ ኤርትራን ፍልልይ የለን ምክንያቱ ሓደ ፓርቲ ህግደፍ እዩ ዘለዋ ኤርትራ ንህግደፍ ምእጋድ ማለት ንህዝቢ ኤርትራ ነቲ መንግስቲ ናቱ ዝኾነ ንኸይገብር ኢኻ ኣጊድካ ዘለኻ ስለዚ ኢፌክቲቭሊ ኣውሪዶሞ ዘሎ እገዳ ንህዝቢ ኤርትራ ይትእገዳ በዚያ ክትርድዎ ኣለኩም ንመንግስቲ ነቲ ህግደፍ ስለዝኣገዶ እንታይ ሞ ነቲ ህዝቢ ኖ ንመንግስቲ ንህዝቢ ኤርትራ ይትእገዳ ምክንያቱ ካብቲ ህግደፍ ወፃኢ ስለዘይብልና ኣብ ኢትዮጵያ ነቲ ነዚ ብልፅግና ፓርቲ እንድሕሪ ኣጊድዎ መንግስቲ ናይ ኢትዮጵያ ተኣጊዱ ኣሎ ምክንያቱ እቲ መንግስቲ እቲ ፓርቲ ስለ ዝኾነ መብዛሕትኡ ግዜ ግን ኣብ ኢትዮጵያ ዲሞክራሲ ኣሎ ኢኻ ትብል ሓደ ፓርቲ ዘለዎም ሰሙን ሓደ ፓርቲ ዘላቶም ኢትዮጵያ ብልፅግና ዝበሃል ቲፒፒ ፕሮስፐሪቲ ፓርቲ ዝበሃል ቀደም ከዓ እቲ ህወደግ ዝበሃል ነይርዎ ኣብ ኤርትራ ድማ ህግደፍ ዝበሃል ኣሎ ስለዚ ንህግደፍ ኣጊዶሞ ማለት ንኩሎም ማሕበራዊ ኣጊዶሞ ኣሎ ማለት ነቲ መንግስቲ ከም ዘይንቀሳቀስ ገይሮም ኣጊዶሞ ኣሎ ማለት እዩ በዚያ ክትርዳእኩም ክትክእል ኣለዋ እቲ ዝካየድ ዘሎ ጂኦፖለቲክስ ኣብ ዞባና ድማ ክሳብ ክንደይ sensitive ምዃኑን ኣገዳስነት ከም ዘለዎም ክትርድዎ ይምዕፀነኩም እዚ ካብ ኮነ መንግስቲ ኤርትራ እንታይ ክገብር ይኽእል ወይ እንታይ ይገብር ኣሎ ምናልባት ኣብ ካልእ ግዜ እንተረኺበ ከብለልኩም ኣነ ግን ካብቲ ጂኦፖለቲካ ኣብ ካልኦት ሃገራት ዘጋጥም ምንቅስቃስ ናይ ካልኦት ርእሲ ሓያላን ኣብ ኤርትራ ክሳብ ክንደይ ከቢድ ክኸውን ከም ዝኽእል ኤርትራ በይና ጠጠው ኢላ ክሳብ ሎ ብመኪታተያ ግን እቲ ዘላቶ ኩነታት ድማ ውፅኢት ናይቲ ኣንጻር ሓያላን ምቅላስ ክሳብ ክንደይ ዋጋ ከም ዘኽፍለካ ንሪኦ ኣለና እቲ ህዝብና ኣብ ከመይ ደረጃ ወሪዱ ኣሎ ኢትዮጵያውያን ካባና ንላዕሊ ይስደዱ ስደት ኤርትራ ጥራይ ኮነ ስደዱ ኣብዚ ሓንቲ ቪድዮ ዝረኸብኳ ከስማዓኩም ምናልባት ከም መወዳእታ ስምህም ኣለበ ነቢያት አናዘር ነቢያት ዳርያ አናዘር እነዚህ ሰዎች እኮ አሜሪካ ቤት ደስ ይለኛል ያው አሜሪካ ነው ልል የምችለው አሜሪካ እንግዲህ ጋይስ ምን አልኳችሁ ብዙ ከመሰደድ ይፈልግ America. So most of them wants to go to America. Go በዝና ፈልግ ከኢትዮጵያ ክልል ይሆናል ከኢትዮጵያ ውጪ እንትን እስራኤል So እንታይ ንርዳ ኣለና ኢቭን ኣብ በዓል ኢትዮጵያ እንተኸይድካ ካባና ዝሓሽ መነባብሮ ዘለዎም ሰብ ናብ ደገ ንክስደድ ድሌት ኣለዎ ሃገር ፀገም ይሃልዎ ኣይሃልዎ ፖለቲካዊ ሽግሪ ይሃልዎ ቁጠባዊ ሽግሪ ይሃልዎ ካብ ሃገሩ ክስደድ ደሊ ከም ኢትዮጵያዊ ንኣሜሪካ ክኸይድ ዝደሊ ሰብ እውን የለን እዚ ኸ እንታይ የርእየካ ኣሜሪካ ኢትዮጵያ ኣብ ርእሲ ኣሜሪካን ክሳብ ክንደይ ከም ዘለዋ ስለዚ ኣሜሪካ ንኢትዮጵያ ትፈትዋ እያ ክንብል ከለና
دارجا نأمريكا أزيد بغض خون زمد الناس لزلومي بتاريخهم يكون بكل متسارم ترينا that's why حزب إيرترا كم يكونن ناب أمريكا كخيد وين أوروبا كخيد هيدا اللي مالته يكون حزب إيرترا نازع عدل نخنبر أنت تفكر له أبعدك في قبل أبعدك سر هذا بزح كم زخنا رديو كلهم يتبعون تحتي ما يكونن أمريكا كخد زلي بحفشة التسدت نعنا إيرترا تراي أنا إيرترا تراي يكونن ما بزحتو عدل تتوهيبو كم زنا إيرترا دقة خيد كورقات نقطة عدل تتوهيبك كل حزب أفريقيا خوات سخن زغتفلت كرداكم زلو فلا لينا نريكم كلالنا الزجن مغنيات كون يبلون تزبي إيرترا نبور هيوات نخي نبر أبعدو نخي سرهن نخي معبلن نخي نقدن نخي مهارن زخونا نقر نخي قبرن أوكي تناي دقتوس عنو معات سقامات لنا وشت أو سقامات ناقن كابو زنس هيكونن تمنجستي لو تقبر خلالو نتكونتاتنا كرقاقت خوين مسكالت عبيت حيالات زخونا سرحك خلالو انت زي اللي even أبدأ الحزبي نخواسا وانت أقام كوين والله بزحات سيفكم لا لهم even أبي إيرترا ينفس نخو قبر شجر كم زي قاتم مخنياتو التي internal policy exactly نعوق تفكت كم زي كل ويكا إيزي كم زي كونه بزحات سيفكم لا لهم بزحات أبوش تهاجرهم كسر حز دليل سبات كم زلوا of course قال لهم دماغ سيفكم لي كسر عن الدليل عدل على يوزبل أنا تا challenge بنصور انتاي كمالالو ناب أول سريدة يلغو أبي إيرترا أتيوسب كسرعت زغلسي انتاي كمالالو كمي تكونتات نتي أبي إيرترا ينفس نقبر نتكو طبعا نيرترا كحجوز دليل انتاي كقبر لهم I hope أول at some point ملتي كم تعلنا مس كل ركبات زلوا بتوش تعدي أنا كم ناتيجن أبتقول داينا إيرترا كنحجز قدامي أورجانيز كن كلالنا أنت إيرترا زجبر زمتها بتويتر كريو خلقو نابنت بوجن تجري نت إيرترا ناي جونوسايد زبال زلوا بالتأمي دفعوا لهم زلوا استفل عليه نجارات نجبروا أورجانيز زخون نجارات يريه بوجن إيرتراجن انتهي زجبر عني فلتني أبتي أتنيستهم دقفت تبهلو أبتنا دقفت تنبز نبره انتهي زجبر أكتيفيزم ناتو أي فلتوني يعني معناته I have never been part of that سلازي إيرترا هجوم توسخ قد أخي وردا مزنا أوروبا حبرت مستناي كالي زخي زلو أزيت إنك غزل اليوم زين زلنا and I really hope نتكون تات بغلتي وجنريه نتزبي كحجزي خلي زبالكو حبريتا كقرب لكم نعطيكم دقفنا زي channel لايك سبورت مقبار نيوترو مع سنتاي كون كله اب تويتر كيتكم اب اكس كيتكم دما بليز سبسكرايب قبروا فولو قبروني سبورت قبرنتي اب تويتر انا ون فيديو تاتنا قبركو بانجلش نستفل عليه نتكون تات كحجز خل بوست قبر كفتني انا بالكم نايلو مارس ابز غودي نايلومي ابز غودي نابكالك سن رخبت صبونا بالكو تشاو عيني بركاي سقمي برخاني نعم خانت حيزه كسات حيزه أمباسادر فتحنا أوتي أسمع عن نبات وريخ دمزي نقرني أقاوم صحاي كتعرب دي أختبرخ سماهاي أمباسادر فتحنا أوتي أسمع عن نبات وريخ دمزي نقرني أقاوم صحاي كتعرب دي أختبرخ سماهاي